راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتسا راديو مس راديو إرنا يخم زلقم زغبركم سمعتنا ازي صومناوي فتصاميتاتيو أبناي سنبت فتصاميتات إيرترا ناي كلتشحن 19 مريحنة خارتوم بروسس تركيبا كوميشنر محبروي قدايات بحبرة أفريقيا أميرة الفادل محمد أبس مراد حرزة كايدة وقعوي عودتها نزي حلافنت نمنقس إيرترا ركيبا سدتنياتات مبرق أفريقيا ناب إيروبا خياتو بزخون يخون مقدي كغلكل زقومة زي بكارتوم بروسس زفلت متخاب هاقرات إيروبان مبرق أفريقيا نايز حلف عامت مريحنتو أبي إيطاليا نيرو منيستر قدات وصاي إيرترا مسا كوميشنر أب زكايدو ركب زسعب درجة خارتوم بروسس كلتشحن 19 بمنصر منقصاوي محدران كمون مكاب حبريتان صبصاب مغرابن أبزولو نتبتات كم استزراربو كفل حبريتا حبرة أفريقيا ملكيتو كوميشنر أميرة أب إيرترا بصنحة الأوان مزتفلالوي سبسلطان إيرترا ركب كم زكايدت الحبريتا بتوسخي ملكت نصلاسان شوعتن هاقرات إيروبان أفريقان زحاقوفة إزمت إخخاب مس حبرة إيروبان حبرة أفريقان تسانيو زسرح كوينو كاند علامو سدتنياتات نمكتا مخاني زقلات انتغونا حيالو أهقراويان تتابغتي مسالات نزي مركاب حلافنتنا منقسي إيرترا زلوهم تغاومو يسمع اللهو بمسارة صبصاب بايتو سباوي مسالات ودو حورات هاقرات قلو تحدراويان سبسلطان منقسي إيرترا بغطتان بتزواورن أمس قاردك سب كم استوافورو الزرعي مرتعوتات قريبون كله حلافنت نايت متخخاب ني إيرترا كوهابا سجنت إيرنت نايت قداي زرعيو كبليوم اتم تتابغتي مسالات تغاوموم زسمع زلو كارتون بروسس أب كلتشحن 14 يتمسريتو حدا عمد دحيرو أمالتا بسخايدا أخي بقى بكتي سدتنياتات زوعل ناي حدا نتبي شمونتا بليون يورو باجت تسلي علوين كساقسا له اتم التغاب نظام بغتان بتزواورن مقدي أمس قاردك سبز توافرو منقصات فاينانسا وحاجز مهاب قدايات كامت تحلل حليفو زخوان ربحا يبولن كوليم تنتن تزقلصو كوميشنر أميرة محمد مسبب سلطان منقص إيرترا بستراقبة الأوان إيرترا نوعلات بروتوكول سنكولان أفريقيا كمون نمقام تكال مدهانيت أفريقيا كتفرم تصوعيت أغريبا كونتات سباوي مسالات إيرترا ولا دحرس مع سلام مس إثيوبيا وزغونة ممحيا شايرين كتبل مختل كوميشنر بايتو سباوي مسالات ودو حورات هاقرات قليتا أفلما معلتات نايد سمون ناب جنيفا بستخايد وعلا مختل كوميشنر كيت جيلمور أبزهبو تغل دحرس مع سلام إيرتران إثيوبيان منقس إيرترا أفرداوي قوامون كتباون صقنا بمحياشات كريالو زنبورو تاريخا وعدل أمليت وقت بالقليتا نصا مقلتيا ناي جزي قدب زيبولو هاقراوي أقلقلوت كم أبنت بمتقاس مقرفتن سغاين صوتا وعمت قدود ناي قلبت سرح زا مسلو مقهاس مسلات قنا يغتصلو كم زلو ملكتا منقس إيرترا ندوباوي قجت كم صوتاوي سقات بمغصار نمنسيات نعمتات كرتات كبلوم تسانيحو حجقنا اتسقاتي زبلوس لزتالي هاقراوي أقلقلوت نابتي كأوج كولو زنبورو ناي 18 توارح جزي كملس اللو كبليوم تقاباتي محصنتو مغربهم منقس إيرترا نتزغرب كستات كلو دحر منصاق أب إيرترا بزي مسرح فردي زئسر يلن ناتنت حسابكا مقلاص حلويو كبل أبايتا مزلوه لو كونتات زي سانة ملاش بوكيلو بيلو أم حلاليفو بريزيدنت جيبوتي إسماعيل عمر قال ناي كلتا معلتات ناي سرح مبصحن مفتصام صومال أتيو بريزيدنت قال تمالي 16 مقابيت أب كثما مقادشو بزات ولو بريزيدنت صومال محمد عبد الله فارماجو زركبهم لعلوت سبسلطان ناي قبابلاس نسرعت كم زكايدلو كابتا هاجر سفنو زينا ملكيتو صومالين جيبوتن زلون زمدنا زيادان محيال زكالولو مقدين من داي كلتيوم مرحتي هاجرات زتكايدوم بريزيدنت قال حدش امباسي جيبوتي ام مقادشون مخفات ابز قبرت صنبلون كساتف مغاني زقلات
ጅቡቲ ኣብ ሶማል ጸጥታን ርጋትን ንምስፋን ተዋፊሩ ዘሎ ዓቃብ ሰላም ሰራዊት ሕብረት ኣፍሪቃ ንምድጋፍ ወተሃደራታ ካብ ዘዋፈራ ሳልሰይቲ ሃገር እያ። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኣብ ስዊዘርላንድ ከተማ ጀኔቫ ዝመደበሩ ባይቶ ሰብኣዊ መሰላት ሕቡራት ሃገራት ኣብ ህሉው ኩነታት ሰብኣዊ መሰላት ኤርትራ ከም ዘተ ኣብ ዘውፅኦ ጋዜጣዊ መግለጺ ኣፍሊጡ። እቲ ባይቶ ኣብ ዝሓለፈ ሰሙን ኣብ ዘካየዶ ዘተ ሓድሽ ርክብ ኤርትራን ኢትዮጵያን ኣብቲ ዞባ ብሓፈሻ ኣብ ኤርትራ ድማ ብፍላይ ኣብ ምኽባር ሰብኣዊ መሰላት ክህልዎ ዝኽእል እጃምን ኣሕዲርዎ ዘሎ ተስፋን ብዝርዝር ተዛሪቡሉ። ይኹን እምበር ኣብቲ ባይቶ ዝተሳተፉ ተጣበቕቲ ሰብኣዊ መሰላትን ወከልቲ በርጌሳውያን ማሕበራትን ኣብ ኤርትራ ዛጊት ዝኾነ ለውጥን ምምሕያሽ ሰብኣዊ መሰላትን ከም ዘይተረኣየ ብምትሕስሳብ መራሕቲ ሃይማኖት ዝርከብዎም ኣቦታት ፖለቲከኛታትን ጋዜጠኛታትን ብዘይ ሕጋዊ መስርሕን ፍርድን ተኣሲሮም ከም ዘለው ኣዘኻኺሮም። ሓዳስ ራፖርተር ኣብ ጉዳይ ሰብኣዊ መሰላት ኤርትራ ዳንኤላ ክራፍትዝ ኤርትራ ኣብዚ ዓመት እዚ ኣባል ባይቶ ሰብኣዊ መሰላት ምዃና ነውዕል ሰብኣዊ መሰላት ከተኽብር ዘዘኻኽር ሓላፍነት እዩ ድሕሪ ምባል ኣብ ምኽባር መሰላት ትካላውን ሕጋውን ባይታ ከተነጽፍ ጸዊዓ። ኩነታት ሰብኣዊ መሰላት ኤርትራ ድሕሪ ስምዕ ሰላም ምስ ኢትዮጵያ እውን እንተኾነ ዝኾነ ምምሕያሽ ኣይረኣየን ክትብል ምክትል ኮሚሽነር ባይቶ ሰብኣዊ መሰላት ኬይት ጊልሞር ብወገና ገሊጻ። ንሳ መግለጺያ ናይ ግዜ ገደብ ዘይብሉ ሃገራዊ ኣገልግሎት ከም ኣብነት ምጥቃስ መግረፍትን ስቓይን ጾታዊ ዓመፅን ግዱን ናይ ጉልበት ስራሕን ዝኣመሰሉ ምግሃዝ ሰብኣዊ መሰላት ኣብ ኤርትራ ገና ይቕጽሉ ከም ዘለው ኣመልኪታ። ኣብቲ ብ11 መጋቢት ዝተጋብአ ኣኼባ ወከልቲ መንግስቲ ኤርትራ ተጣበቕቲ ሰብኣዊ መሰላት ሲቪካውያን ማሕበራትን ኣባላት ባይቶ ዝኾነ ሃገራትን ተረኺቦም ነይሮም። ብኣምባሳደር ተስፋ ሚካኤል ገራህቱ ዝተመርሐ ወኪል መንግስቲ ኤርትራ ነቲ ኩሉ ዝቐረበሉ ክስታት ንገሊኡ ናይ ኣሉታ ምላሽ ክህበሉ እንከሎ ንገሊኡ ድማ ክሒድዎ። ኤርትራ ትርከበን ሓያሎ ምግሃዝ ሰብኣዊ መሰላት ዝኽሰሳ ሃገራት ኣብ 2009 ኣባላት ባይቶ ሰብኣዊ መሰላት ኮይነን ከም ዘለዋ ይፍለጥ። መንገዲ ኣየር ቀጠር ናብ ሱዳን ከተማ ካርቱም ዘካይዶ ዝነበረ ስሩዕ ናይ መጓዓዝያ በረራታት ካብ መወዳእታ ዕለት ናይ ዝወርሒ ሒዙ ደው ከብል ምዃኑ ኣፍሊጡ። እቲ መንገዲ ኣየር ናብ ሱዳን ዘካይዶ ዝነበረ በረራታት ንግዚኡ ደው ከብል ዝወሰነሉ ምኽንያት ብሰንኪ ዕዳጋ ምዃኑ እኳ እንተገለጸ ኣብ ዝምድና ሱዳንን ቀጠርን ፖለቲካዊ ጽልዋ ክህልዎ ከም ዝኽእል ተንተንቲ ኣገንዚቦም። ፕረዚደንት በሽር ኣብ ፖለቲካውን ቁጠባውን ወጥሪ ወዲቑሉ ኣብ ዘሎ እዋን ሓንቲ ካብተን ናብ ካርቱም ስሩዕ በረራታት ዘካይዳ ዝነበራ መንገዲ ኣየር ቀጠር ደው ከተብል ምዃና ምግላጻ ኣሉታዊ ምስሊ ዝፈጥር እዩ ክብሉ እውን እቶም ተንተንቲ ኣረድዮም። ብፍላይ እቲ መንገዲ ኣየር ናይ ካርቱም በረራታቱ ደው ብምባል ናብ ሶማል ከተማ ሞቃዲሾ ሓድሽ በረራታት ክጅምር ምዃኑ ይገልጽ ምስ ምህላው እቲ ምኽንያት ዕዳጋ ዘይኮነ ፖለቲካዊ እናተባህለ ይጥቀሳሎ። ቀጠር ንሱዳን ገዚፍ ቁጠባውን ወተሃደራውን ሓገዛት ክትገብረላ ከም ጸንሐት ይፍለጥ። ኣብ መንጎ ቀጠርን ስዑድ ዓረብን ድሕሪ ዝተፈጥረ ምስሓብ ሱዳን ምስ ቀጠር ዘለዋ ዝምድና ክትበትኽ ስዑድ ዓረብ ጸቕጢ ክትገብረላ እያ ጸኒሓ። ይኹን እምበር ሱዳን ምስታ ናይ ነዊሕ ምሕዝነት ዘለዋ ቀጠር ዝምድና ከም ዘይትበትኽ ብምርግጋጽ ኣብ መንጎ ሃገራት ወሽመጥ ተፈጢሩ ዘሎ ምስሓብ ብዘተን ዲፕሎማስን ክፍታሕ እያ ተማጺና። ስዑድ ዓረብን ቀጠርን ንሱዳን ብሓገዝ ንምስዳዕ ኣብ ዘካይዶ ዘለዋ ቅድድም ቀጠር ኣብ ወደብ ስዋኪንን ካልእን ናይ እስታት 4 ቢልዮን ዶላር ዝግመት መደባት ልምዓትን ምህናጽ ወተሃደራዊ ማዓስከርን ክትጸቕጠሉ እንከላ ስዑድ ዓረብ ወገና ንቁጠባ ሱዳን ንምብርባር ኣብ ሃገራዊ ባንክ ተሃገር ቢልዮናት ዶላራት ኣውፊርያ። እዚ ከምዚ ኢሉ እንከሎ ሱዳንን ስዑድ ዓረብን ሓባራዊ ወተሃደራዊ ልምምድ ከም ዘካየዳ ተሓቢሩ። እቲ ብኣልፍሉክ 3 ዝተሰምየ ልምምድ ሓይሊ ባሕሪ ክልቴን ሃገራት ኣብ ምብራቕ ሱዳን ገማግም ቀይሕ ባሕሪ እዩ ዝሓለፈ ቅንያት ተኻይዱ። ኣብ ኢትዮጵያ ክልላት ኦሮምያን ደቡብን ብዝተጓሃረ ናይ ብሔር ግጭታት ካብ መነባብሮኦም ተፈናቒሎም ዝርከቡ ኣስታት 900,000 ዜጋታት ሃገር ህጹጽ ሰብኣዊ ሓገዝ ከም ዘድልዮም ተገሊጹ። እዚ ዝግለጽ ዘሎ ካብ ዞባታት ምዕራብ ጉጅን ጌዶን ዝተፈናቐሉ ኢትዮጵያውያን ኣብ ዝተዓቕብሉ ግዜያዊ ማዓስከራት ብሰንኪ ሕማምን ዓጸቦን ሓያሎ ህጻናት ዝርከብዎም ሰባትን ጥሪትን ግዳያት ሞት ይኾኑ ከም ዘለው ዘረጋግጽ ሓበሬታ ብስእሊ ተሰኒዩ ድሕሪ ምቕራብ እዩ። ይኹን እምበር ብሰንኪ ሕማምን ጥሜትን ግዳያት ናይ ዝኾኑ ሰባትን ብዝሒ ጥሪትን ብዝርዝር ኣይተገልጸን። ኣብቲ ከባቢ ኣብዚ 3 ዓመታት ዝተፈናቐሉ ኣማኢታ ሽሓት ዜጋታት ኢትዮጵያ ከቢድ ስቓይን ምክልባትን እናሕለፉ ክልላዊ ይኹን ፈደራላዊ ኣካል መንግስቲ ቆላሕታ ከይገበረሎም መጽንሑ ሕቶታት ኣላዒሉ ይርከብ።
ናብቶም ዝተፈናቀሉ ሰባት ናይ መግቢ ረድኤት ይላኽ እኳ እንተነበረ ናብቲ ዞባ ዘራኽብ መንገድታት ብሰንኪ ግጭት ምዕፀው ነቲ ሰብኣዊ ቅልውላው ከም ዘጋደዶ ዝተፈላለዩ ጸብጻባት ሃገር የመልክቱ። መንግስቲ ኢትዮጵያ ነዚ ሕቶታትን ቁጥዕን ኣላዓይሉ ዘሎ ሰብኣዊ ቅልውላው ተፈናቀልቲ ንምፍታሕ ሕጹጽ ዘቤታውን ኣህጉራውን ሓገዝ ኣብ ምእካብ ይርከብ። ብፍላይ ነቶም ኣስታት 100,000 ዝኾኑ ዜጋታት ኢትዮጵያ ንምርዳእ ብደረጃ መንግስቲ ሕጹጽ ረድኤት ክልኣኽ ጻውዒት ቀሪቡሎ። ኣብ ኢትዮጵያ ፖለቲካዊ ለውጥታት ይካየድ እኳ እንተሎ ጎኒ ጎኑ ገና ናብ ህዝቢ ዘይተቃልዐ ከቢድ ሰብኣዊ ቅልውላው ይስዕብ ከም ዘሎ ከዝረበሉ ጸኒሑ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት بمنستر عثمان صالحن أتو يمان قبر أبن استوكل لأخ منقست إرترا ناب رئيسا محدار سوماليلاند مبصاحي كايدالو علامة عودت لأخ منقست إرترا ناب سوماليلاند بنتصرو كانت زيتا قلتة كم قتلتا نايت منقست إرترا كابتنت سلو نموطا جمير وزلو مبصاح مخانو إكلات لأخ إرترا ناب سوماليلاند زبتصح زلو بريزيدنت جبوتي إسماعيل عمر قال أب مقادشو نايكل تماعتات مبصاح بمكياد أب قديات مسحب عقب سلام سراويت حبرت أفريقيا كاب صومال وحسنت أقلقلوت ودباتن كالإكل التأوي قدات أبزت تايلو أقات أميو رئيس ممحدار سوماليلاند أكال فدرالاويت سومال كنسا مس إثيوبيان حورات إمارات عرب بمشراخ ودباتا نخري عربات تخمزلا زفلت إيو منقصة السودان دمو سرحتنياتات نمغفال كابتكالات فاينانس حورات إمارات عرب 300 مليون دولار كمستلقحة تقليتو نتناي لقاح سمع زغت تمام كتل مينستر فاينانس السودان مصطفى حقالي مخانوز قالت مرباسينا السودان اتمت ان لقاح نتهاجر كابزلاتو قلولاونا يوصابات إيرا كقلاقلا خمزي كقل إيتقصا منقص السودان بسنك وحدنا يوصابات إيرا أباني ندادن كالي مسرتاوي مقبتاتن هلقت نقراتن زقبروز نبرا دقوما دحرم العلو من نبابرو هزبي بقالوتات تسأليو خمزلو يفلات بوسخ وقتات بانن مسرتاوي مقبتاتن استقطع حزب السودان نسالس عمتات أبسلطان زركب بريزيدنت بشير كإلا يتقلبالو إيران أب كينيا زركب أمباسادرا كم سحبت منيستر قديات وطاقة هاجر كاب تهران أفليتو أفنيا ات منيستري بهرام قاسم أبزابو مقلتي إيران أب كينيا نزنبرا أمباسادرا سحبت اللو مغنيات بشبرات أسيروم زركبو إيرانوان نتقا كوتسو نزتسانحة تثبيت بعربي 15 مقابي استقابة بيت فرد كينيا وصاني كيهابولو دحر محلافويو أحمد عبد اللطيفن سيد منصورون استبهلو كلتا إيرانوان أب كلتا شحن 10 تقلتن أب كينيا 15 كيلو زمزن نتاوغي حيزوم كم استرغبو يذكر اتم أبالات حلوة صورة إيران مخانوم استقلتو كلتا إيرانوان بنتصور أبزي تقلتات مبرق أفريقاوي تهاجر مدقعتن مكيار مدب كم زنوبوروميو تحبيرو نساتهم نحلفت كأسرقوا أنت تبين اللوم لعلواي بيت فرد كينيا أب كلتا شحن 16 ناب زهبو داق ماي وصاني ما أسرتم ناب 15 عمتات قوديلو اتبيت فردي زحلف سمون أبزا كايدو مقابايا نتم إيرانوان بمحرت ناب عدوم كفانوهم منقست إيران تثبيتو كوانت نبرو زخوانة وصاني كي حابة بمحلافيا راديو إيرنا مس راديو إيرنا يخم زلكم تخبركم سمعتنا ازي سومنا في التعميتاتيو عمنا يروبع في التعميتات أب قطر وقعوي ناي سراح مبصح زكاي زلو قداماي منيستر إثيوبيا أبي أحمد أب منغو قطرن إيرتران زلو زي مقداون مفتاح أمامه كم زغربه ديبلوماسيان منشطات قليصهم
እቲ ቀዳማይ ሚኒስተር ኣብ ናይ ቀጠር ዑደቱ ምስ ኣሚር ሃገር ታሚም ቢን ሐማድ አልታኒ ብምርኻብ ኣብ ጉዳያት ንግድን ወፍርን ብምትኳር ከም ዘተየ ዘመልከቱ ቶም ምንጭታት ኣብ ቀርኒ ኣፍሪቃ ብፍላይ ድማ ምስ ኤርትራን ጅቡትን ንዘለዋ ዘይምቅዳው ብዲፕሎማስያዊ መንገዲ ንምፍታሕ ሓሳብ ከም ዘቕረበ ኣገንዚቦም ቀጠር ቀንዲ መዋሊትን መሓዛን ፕሬዝደንት ኢሳያስ አፈወርቂ እኳ እንተነበረት ካብ 2014 ንድሓር እቲ ዝምድና እናዛሕተለ ከም ዝመፀ ይፍለጥ እታ ኣብ ወሽመጥ ዓረብ ትርከብ ንእሽቶ ሃገር ነቲ ኣብ መንጎ ኤርትራን ጅቡትን ዝተኸስተ ናይ ጉንበት 2008 ግጭት ንምሽምጋል ኣብ 2010 ሓላፍነት ከም ዝወሰደት ኣይርስዓን እንተኾነ ድሕርቲ ኣብ መንጎ ስዑድ ዓረብን ቀጠርን ዝተፈጥረ ምክፍፋል ኤርትራን ጅቡትን በብዝፀንሐን ምኽንያታት ምስ ስዑድ ዓረብ ብምውጋነን ቀጠር ነቲ ናብ መወዳእታ ከተብፅሖ ዘይከኣለት መስርሕ ዕርቅን ሰላምን ከም ዘቋረፀቶ ኣፍሊጣ ቀዳማይ ሚኒስተር አብይ አሕመድ ኣብ ስልጣን ድሕሪ ምምጽኡ ንመንግስቲ ኤርትራ ካብ ዞባውን ኣህጉራውን ተነጽሎ ንምውፃእ ጥራይ ዘይኮነ ተንጠልጢሉ ንዝርከብ ጉዳያት ኤርትራን ጅቡትን ዳግም ናብ ማኣዲ ዘተ ንምምላሱ ተበግሶ ከም ዝወሰደ ይፍለጥ ሩስያ ኣብ ጎኒ ፕሬዝደንት ሱዳን ዑመር ሐሰን አልበሽር ከም ዘላ ገሊጻ እታ ሃገር ነዚ ገለጸት ፍሉይ ልኡኻ ኣብ ኣፍሪቃን ማእከላይ ምብራቕን ምክትል ሚኒስተር ጉዳያት ወፃን ሚኻኤል ቦግዳኖቭ ብ18 መጋቢት ናብ ካርቱም ኣብ ዝበጽሓሉ ምስ ሓድሽ ምክትል ፕሬዝደንት ሱዳን ጀነራል ኣሕመድ ዓዋድ ኢብን ኣውዑፍ ድሕሪ ዝገበሮ ዝርርብ እዩ ንሱ ኣብ ዝሃቦ መግለጺ ሩስያ ህዝቢ ሱዳንን ብፕሬዝደንት ዑመር ሐሰን አልበሽር ዝተማእከለ መሪሕነቱን ነዚ ገጢሞ ዘሎ ብድሆ ክሰግርዎ ከም እትድግፍ ኣፍሊጡ ሩስያ ምስ ሱዳን ዘለዋ ፖለቲካዊ ወተሃደራውን ቁጠባውን ምሕዝነት ከተሕይሎ ትደልያ እውን ኢሉ ካብዚ ዝነቐለ ሩስያ ንሓይሊ ምክልኻል ሱዳን ንምዕባይ ወተሃደራውን ሲቪላውን ስልጠናታት ክትህብ መደብ ኣለዋ ነዚ ኣብ መንጎ ሩስያን ሱዳንን እናሓየለ ዝመጽእ ዘሎ ዝምድና ብዝያዳ ንምዕማቑን ዝተፈላለየ ስምዓት ንምኽታምን ሚኒስተር ጉዳያት ወጻኢ መሐመድ አልዲድሪ ዝመርሖ ላዕለዋይ ልኡኽ መንግስቲ ሱዳን ዝመጽእ ወርሒ ናብ ሞስኮ ከቕንዕ ኣብ መንጎ ሱዳንን ሩስያን ዝጸንሐ ንግዳዊ ልውውጥ ኣብ 2017 ናብ ልዕሊ $350 ሚልዮን ዓሪጉሎ እዚ ድማ መብዛሕትኡ ኣብ ሸመተ ወተሃደራዊ ጽዋርን ዕደናን ዘተኮረ ምዃኑ ዝተፈላለዩ ጸብጻባት ይጠቕሱ ፕሬዝደንት ካዛኪስታን ኑርሱልጣን ናዛርባየቭ ድሕሪ 30 ዓመታት ኣብ ስልጣን ምጽንሑ ብሃንደበት ክእለ ወሲኑ ኣብ ማእከላይ ኤስያ ትርከብ ብነዳዲ ሃብታም ዝኾነት ካዛኪስታን ድሕሪ ምብታን ሶቪየት ሕብረት ነጻ ሃገር ካብ ዝኾነትሉ ትሒዛ ን30 ዓመታት ብሓደ ፕሬዝደንትያ ክትምራሕ ጸኒሓ ወዲ 78 ዓመት ኑርሱልጣን ናዛርባየቭ ቀሊል ዘይኮነ ውሳኔ ወሲደ ዘለኹ ቀዳማይ ፕሬዝደንት ካዛኪስታን ክኸውን ህዝቢ ዝሃበኒ ዕድል እዩ ክብል ገሊጹ ይኹን እምበር ካብ ስልጣን ብሃንደበት ክእለ ዝወሰነሉ ምኽንያት ብዝርዝር ኣይሓበረን ብመሰረት ቋምቲ ሃገር ምርጫ ክሳብ ዝካየድ ኣብ ቦምበር ባይቶ ጊዜያዊ ፕሬዝደንት ኮይኑ ከገልግል እዩ ምስ ሩስያ ጥቡቕ ዝምድና ዝጸንሖ ፕሬዝደንት ካዛኪስታን ስልጣኑ ብሃንደበት ምሕዳጉ ንመንግስቲ ክረምሊን ኣሻቒሉ ከም ዘሎ ተንተንቲ የመልክቱ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኤርትራ ትርከበን 4 ሃገራት ቀርኒ ኣፍሪቃ ኣብዚ ዓመት እዚ 3,000 ሄክታር ዝባደመ መሬት ከልማዕ ምዃነን ውድብ መግብን ሕርሻን ዓለም ማለት ፋኦ ኣፍሊጡ ክኢላታት ሕርሻን ምልማዕ መሬትን ምስ ወከልቲ ኤርትራ ኢትዮጵያ ጅቡትን ሱዳንን ኣብ መጀመርያ ዕለታት ናይ ዝወርሒ እዚ ኣብ ካርቱም ኣብ ዘካየድዎ ኣኼባ ብርሰት ኣግራብ ንምውጋንን ዝባደመ መሬት ንምልማዕን ከም ዝወሰኑ እቲ ኣህጉራዊ ትካል ገሊጹ ኣብቲ ናይ ካርቱም ኣኼባ ኤርትራ 1,000 ሄክታር ንምልማዕ መደብ ከም ዘለዋ ክትሕብር እንከላ 300 ሄክታር ካብዚ ኣብ ማይ ምነ ሓጋዘን ላዕላይ ጋሸን ምዃኑ መግለጺ ፋኦ የነጽር ብዘይካዚ ኣብ ቅናት ሳሕለ ሰሃራ ዝርከባ ኤርትራ ሱዳንን ሞሪታንያን ብሽርክነት ፋኦን ምወላ ቱርኪን ኣብ ዝቕጽል 3 ዓመታት 5,000 ሄክታር መሬት ንምልማዕ መደብ ኣሎ ኤርትራ ትርከቦ ሰፊሕ ዝርግሐ ዘለዎ ቅናት ሳሕለ ሰሃራ ኣብ ርእስቲ ዘለዎ ተፈጥሮኣዊ ነቕፂ ብሰንኪ ምብራስ ኣግራብ ኣከባብያዊ ለውጥን ትሑት ቆላሕታ ንሓምላይ ልምዓትን ካብ ዓመት ናብ ዓመት ዝባድም መሬት እናሰፍሐ እዩ ዝመጽእ ዘሎ እዚ ድማ ከቢድ ሓደጋ ደርቅን ካልእ ናይ ኣከባቢ ሳዕቤናትን ክኸትል ከም ዝኽእል ክኢላታት የጠንቅቑ ንኤርትራ ዝገለለ ዋዕላ ቀይሕ ባሕርን ወሽመጥ ዓደንን ዘዋስነን ሃገራት ኣብ ካይሮ ተኻይዱ
اتزحلف سمون زتخايد لعلوت سبسلطان جيبوتي سودان يمن سعود عرب صومال قبصن يوردانسن ستساتفو وعلا ابصتا كل مايتي كبابي كهلو بزعبا زقبوهم التحقازتيو እዘን ሃገራት ኣብ ዝሓለፈ ወርሕውን ኣብ ካይሮ ተመሳሳሊ ዋዕላ ካይደንየን እቲ ምትእኽኻብ ዝሓለፈ ዓመት ኣብ ስዑድ ዓረብ ከተማ ሪያድ ኣብ ዘካየዶ ካልኣይ ዋዕላውን ነታ ኣብ ቀይሕ ባሕሪ ነዊሕ ገማግም እትውንን ኤርትራ ከም ዝገለላ ይርስዕን ኣብዚ ካብ 11 ክሳብ 12 መጋቢት ኣብ ካይሮ ዝተኻየደ ሳልሳይ ዋዕላ ላዕለዎት ሰበስልጣን ሚኒስትርታት ምክልኻልን ጉዳያት ወፃእን ተሳቲፎም ኤርትራ ኣባል ለፍንቲ ናይቲ ብስዑድ ዓረብ ዝቆመ ምትእኽኻብ ኣብ የመን ናይ ዝካየድ ዘሎ ኩናት እኳ እንተኾነት ኣብ ዋዕላ ቀይሕ ባሕርን ወሽመጥ ዓደንን ዘዋስነን ሃገራት ከይትሳተፍ ትኽልከለሉ ዘላ ምኽንያት ብንጹር ኣይተፈልጠን መራሕቲ ሶማልን ርእሰ ምሕዳር ፑንትላንድን ንመቀረራብ ዝተኻየደ ተደጋጋሚ ፈተነታት ከም ዝፈሸለ ተሓቢሩ እዚ ብዝተፈላለዩ መንግስታት ኣብ ዝቐረበ እዋን ድማ ብቐዳማይ ሚኒስትር ኢትዮጵያ ዝተኻየደ ናይ ምቅርራብ ፈተነ ዘይተዓወተሉ ምኽንያት ብዝርዝር ኣይተሓበረን ይኹን እምበር ፈደራላዊ መንግስቲ ሶማል ሒዝዎ ዘሎ ሶማሊላንድ ዘይትንጸል ኣካል ሉላዊት ሶማልያ ዝብል ተሪር መርገጺ ነቲ ምቅርራብ ዓንቂፉ ከም ዘሎ ሓያል ወገናት ይገልጹ መንግስቲ ርእሰ ምሕዳር ሶማሊላንድ ብወገኑ መንግስቲ ሶማል ነቲ ኣብ መንጎተን ብብሪጣንያን ኢጣልያን ዝመሓደራ ዝነበራ ሶማሊላንድን ሶማልን ዝነበረ መግዛእታዊ ዶብ ከኽብር እዩ ዝጽውዕ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረአብን ናብ ሶማሊላንድ ዘካየድዎ ምብጻሕ እውን ፕሬዚደንት ኢሳያስ ነቲ ናይ ምቅርራብ ተበግሶ ንምውሳድ ዝዓለመ ምዃኑ ተሓቢሩ መራሕቲ ሶማልን ሶማሊላንድን ን19 መጋቢት ኣብ ጋና ክራኸቡ መደብ ተታሒዙ ከም ዝነበረ ዝገለጹ ምንጭታት ዜናት ከባቢ ድማ እቲ ርክብ ክካየድ ከም ዘይከኣለ መልኪቶም ድሕሪ ምውዳቕ መራሒ ሶማል ነበር ሲያድ ባረ ኣብ 1991 ሶማሊላንድን ፑንትላንድን ናይ ገዛእ ርእሰን ምምሕዳር ብምምስራት ካብ ሶማል ተፈንጭለን ይርከባ እንተኾነ እዘን ርእሰ ምምሕዳራት ኣህጉራዊ ተቐባልነት የብለንን ሶማል ብፈረንሳ ብሪጣንያን ኢጣልያን ተጎዛዝያ ትግዛእ ምንባራ መዛግብ ታሪኽ ይሕብሩ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ሰራዊት ፌደራላዊ መንግስቲ ሶማል ኣድማ ይካየድ ከም ዘሎ ተሓቢሩ ሮይተርስ ብዘቕረቦ ጸብጻብ መሰረት ብውሕዱ ኣብ 3 ማዓስከራት ዝርከብ ሰራዊት እቲ መንግስቲ ዝኣደመሉ ምኽንያት ናይ ኣዋርሕ ዘይተኸፍሎ ደሞዝ ስለ ዘሎ እዩ ሰራዊት ሶማል ኣብ ዝመጽእ ዓመት ተቐሊሉ ንዝወፅእ ዓቃብ ሰላም ሰራዊት ሕብረት ኣፍሪቃ ብምትካእ ጸጥታ እቲ ሃገር ከውሕዝ ትፅቢት ኣብ ዝግበረሉ ዘሎ እዋን እዩ ብሰንኪ ደሞዝ ኣድማ ዝገብር ዘሎ ብፍላይ ኣብ ዞባ ማእከላይ ሸበለ ዝርከብ ሰራዊት ደሞዙ ክኽፈሎ ብዘይምኽኣሉ ማዓስከራቱ ራሕሪሑን ናብ ገዝኡ ይምለስ ከም ዘሎ እዩ ተገሊጹ ኣዛዚ ናይቲ ሓደ ካብቲ ማዓስከራት ኮሎኔል ዓብዲ መሐመድ ኣሕመድ ንሮይተርስ ኣብ ዝሃቦ ተወሳኺ ሓበሬታ ሰራዊት ሶማል ኣብ ፈቆዶ ግንባራት ምስ ዕጡቃት ኣልሸባብ እናተፋጠጠ ደቁን ስድራ ቤቱን ግና ብጥሜት ክልለው ምርኣይ ዘሳቕዩ ክብል ገሊጽዎ ገለ ካብቲ ማዓስከራት ጥርሑ ከም ዝተረፈ ክግለጽ እንከሎ ኣብ ገሊኡ ግና ምስ ዓቃብ ሰላም ሰራዊት ሕብረት ኣፍሪቃ ዝተረፉ ሓደ ወተሃደራት ከም ዘለውን ኮሎኔል ዓብዲ መሐመድ ኣፍሊጡ ነበርቲ ናይታ 30 ኪሎ ሜትር ንሰሜን ካብ መቐድሾ ርሒቓ እትርከብ ከተማ በልድታውን ኣብ ዝሃብዎ ናይ ዓይኒ ምስክርነት ወተሃደራት ዝፀዓና 20 መካይን ካብ ማዓስከራትን ክወፃ ከም ዝረኣዩ ገሊፆም ቀዳማይ ሚኒስተር ሶማል ሓሰን ዓሊ ኻይረ ብዛዕባ ዘኣመልኪቱ ኣብ ዝሃቦ መግለጺ እቶም ዘይተመዝገቡ ኣባላት ሰራዊት ጥራዮም ደሞዞም ዘይተኸፍሉ ድሕሪ ምባል ኣዘዝቲ ሰራዊት ኣብ ትሕቲኦም ዝርከቡ ወተሃደራት ክምዝግቡ ፀዊዑ ኣብ ኬንያ ኣስታት 20 ሚልዮን ትሚዩን ዶላር ተታሒዙ ምስቲ ናይ ሓሶት ዶላር ብዝተሓሓዘ 6 ሰባት ኣብ ቀይዲ ከም ዘእተወ ፖሊስ ከተማ ናይሮቢ ኣፍሊጡ ነፍሲ ወከፍ ናይ 100 ዶላር ብድምር ኣስታት 20 ሚልዮን ዶላር ዝተገመተ ናይ ወረቐት ናይ ሓሶት ገንዘብ ኣብ ካዝና ናይቲ ኣብ ናይሮቢ ዝርከብ ጨንፈር ባንክ ባርከለይ ተዓሽጉ ኣብ ዝነበረሉ እዋን እዩ ብምክትታል ፖሊስ ተታሒዙ እንተኾነ ኣብ ደቡብ ኣፍሪቃ ዝመደበሩ ባንክ ባርክለይ እቲ ናይ ሓሶት ገንዘብ ኣብ ትሕቲኡ ከም ዘይጸንሐ ገሊጹሎ መንግስቲ ሩዋንዳ ምስ ኡጋንዳ ዘዋስን ገለ ክፋል ዶብ ድሕሪ ምዕጻው ክልቲአን ሃገራት ኣብ ምስሓብ ኣለዋ
ሩዋንዳ ነቲ ምስ ኡጋንዳ ዘዋስና ገለ ክፋል ዶባ ዝዓፀወትሉ ምክንያት መንግስቲ ኡጋንዳ ተቃወምቲ ፕሬዚደንት ፖል ካጋመ ኣብ መሬቱ የሰልጥናሎ ብዝብል ክሲ እዩ። እቲ ብሩዋንዳ ዝቐረበ ክሲ ጸለመዩ ዝብል መግለፂ ሚኒስትሪ ጉዳያት ወፃኢ ኡጋንዳ ሩዋንዳ ዶብ ምዕፃው ኣብ ልዕሊ ኡጋንዳ ናይ ቁጠባ ኩናት ምኽፋት እዩ ክብል ኮኒኑ። እንተኾነ ፕሬዚደንት ዩጋንዳ ዩዌሪ ሙሴቪኒ ኣብ ካልእ ሃገር ምስ ዝመደበሮም ተቃወምቲ ሩዋንዳ ከም ዝተዘራረበ ብወግዒ ኣረጋጊጹሎ። ምስ መራሕቲ ታንዛንያ፣ ኬንያን አንጎላን ርክባት ዘካየደ ፕሬዚደንት ሩዋንዳ ፖል ካጋመ ብዛዕባ እዚ ምስ ጎረቤቱ ኡጋንዳ ተኸሲቱ ዘሎ ምስሓብ ብዝምልከት ከም ዝተመያየጠ ዲፕሎማስያውያን ምንጭታት የመልክቱ። ኡጋንዳን ሩዋንዳን ድሕርቲ ናይ 1994 ዓሌታዊ ህልቂት ሁቱን ቱትስን ንተቃወምቲ ብምድጋፍ ሓድሕደን ክወቃቕሳ እዚ ንፈለማ እዋነን ኣይኮነን። እዚ ሕጂ ተኸሲቱ ዘሎ ምስሓብ ናብ ዝባእሰ ከይዓርግ ብዲፕሎማስያዊ ዘተ ክፈትሕዎ ማሕበረሰብ ዓለም ንኽልቲኦም መራሕቲ ፃውዒት ኣቕሪቡሎ። هذه إذاعة إرنا هنا إذاعة إرنا الدولية.